They was not scared of Suge Knight. نشوق نايت يفرحوا طرح زي كونوا نوعو تريهم ابصر يم دشلو نيرهم شوق نايت كينج ناي ويست كوست ينيرو اب شحن 1989 ناتو ناي موسيقى كامباني اوصيو دكتور دري دما ناتو بروديسر ينيرو سلام كبرات تعزبتي كما يقنيهم سلام قنيهم كتكونوا ملء تسفاي لما انتي بزعبا شوق نايت يقعلوكم مسير له اب شحن 1990 فانيلا ايس بحال نبره ايس بيبي تبل مزرغه ازي هو كوينيرو ابتا موسيقى ناي فانيلا ايس ناي ماري جونسون سرح تحويسوا سلازنبره ماري جونسون دما عميل ناي شوق نايت يونيرو سلازي شوق نايت رياليتي اتاويكا فانيلا ايس دله فانيلا ايس دما اي تقدسولن شوق نايت دما نفانيلا ايس ناب غوزو عديمو بتو بالكاني وسيلو لما انت زي فريمكا بزي بالكاني كزدفك هيلو افرارحو فانيلا ايس دما بفرح زاكل تراي كيف تونتي ورقه فرمو اب شحن 1995 توباك اب اسر بيت نيرو شوق دما واحس كباب $1 مليون كفيلو كاب اسر بيت نتوباك اوصو اتسمم دما توباك مس ناي شوق ريكورد ليبل كفرمو بحساب كوينم غنزب كغبرو توباك اب اسر بيت مس وصه اب عموتو نتا اول ايس اون مي تبل موسيقى مس زرغها ازي فمس كوينو بزح غنزب دما بحنسا غبرو دزرو دما ازي عباي ناي ريكورد ليبل كوينا بزح كيصنو حغن توباكن شوغن نأورلاندو أندرسون أتقعوه دحرناي مايك تايسون باسي بقومي دوما توباك نامكيلو مستتوكسولو أورلاندو قدامي طورطور زنبره مغنياتو أورلاندو حنو فدي بزبل حساب زمصايو እዚ ፍጻሜ ድማ ዳር 5 መዓልቲ ንቱፓክ ህይወቱ ኣኽሲርዎ ኣብዚ ግዜ እዚ ግን ቱፓክ ምስ ነትሪሺየስ ቢአይጂ ዓቢ ጽልይ ነይሮም መብዛሕትኡ ግዜ ብዙሓት ጸላእቲ ዘለዎም ሰባት ከም በዓል ቱፓክ ብሽጉጥ ክቕተሉ ከለዉ ቀዳሞት ጡርጡራት ጸላእቲ እዮም ዝኾኑ እንተኾነ ኣብዚ ኣጋጣሚ ኣብታ ንቱፓክ ዝተተኮሰትላ መዓልቲ ቱፓክን ሹጉን ንኣንደርሰን እንዳሃረምዎ ኣብ ሲሲቲቪ ስለዝተረኣዩ ኣንደርሰን እዩ ቀዳማይ ጡርጡር ዝኾነ ድሕሪ ቁሩብ መዓልታት ናይ ቱፓክ ሞት ኣብ ሎስ አንጀለስ ቢአይጂ ብሽጉጥ ተቐቲሉ ቱፓክ ምስ ሞተ ሹግ ናይት በቲ ብፖሊስ ተዋሂቦ ዝነበረ ኣመክሮ ብግቡእ ስለዘይኽበሮ ን9 ዓመታት ተኣሲሩ ቢአይጂ ክመውት ከሎ ወላሂ ሹግ ኣብ እስር ቤት ይንበር ሓደ ካብቶም ጡርጡራት እዩ ነይሩ ስኑፕ ዶግ ሹግ ናይት ኣብ ናይ ቱፓክን ቢአይጂ ቅትለትን ኢድ ከም ዘለዎ ከም ዝኣምን ይሓቢሩ ሓደ ካብቶም መርመርቲ ሩሰል ዝበሃል ሹግ ምስ ናይ ክልቲኦም ቅትለት ኢድ ከም ዘለዎ ከም ዝኣምን ይሓቢሩ ሩሰል ከምዚ ይብል ሹግ ንቱፓክ ዝቀትለሉ ምክንያት ቱፓክ ናብ ናይ ካልእ ካምፓኒ ክወፅእ ስለዝደለ ዝነበረ ሹግ ድማ ብድሕሪ ሰዓረ ኣይትቆላ ዝብላ ተሓሳስባ ስለዝነበሮ ንቱፓክ ክቅተል ኣዚዙ ንቢአይጂ ድማ ጸኒሑ ቆተሎ ዝቀተለሉ ምክንያት ድማ ሰብ ብቱፓክ ገዲፉ ብቢአይጂ ክዛረብ መታን ምክንያቱ ንቱፓክ ዝቀተሎ ሰብ ሹግ ናይት ከም ምዃኑ ስለዝኣምን ዝነበረ እቲ ኣቴንሽን ካብ ናቱ ገዲፉ ናይ ቢአይጂ ዳይቨርት ክገብሮ ኢሉ ይቀትልዎ ኣብ 2001 ሹግ ናይት ካብ እስር ቤት ወፀ ንዶክተር ድሬ ነቲ ናቱ ፕሮዲሰር ዝነበረ ክረኽቦ ድማ ኣይፍቀዶን ነበረ ኣብ 2002 ድማ እንደገና ተኣሲሩ ኣብ ኣመክሮ ከሎ ብዘይ ፍቃድ ፖላዊስ ናብ ማሊቡ ስለዝኸደ እዚ ከይኣክል ምስ ጋንግስተራት ናይ ኣሜሪካ ክራኸብ ስለዝተራየ ንሱሳን ሓደ መዓልታት ተኣሲሩ ድማ ካብ እስር ቤት ወፀ እዚ ሰብ ግን ብዘይ ካብ ርእሱ ሕጊ ስለዘይፈልጥ ዝነበረ ሓደ ሰብ ማኪኑ ፓርኪን ዓፂለ ኢሉ ብካሶቱ ስለዝሃረሞ ን10 ኣዋርሕ እንደገና ተኣሲሩ እዚ ጥራሕ ከይኣክል ሹግ ኣብ ዘይፍቀዶ ቦታ መኪና ሒዙ ክጥወ ስለተተሓዘ እንደገና ተኣሰረ ስለዚ ድማ ኣብ እስር ቤት ኮይኑ ቢዝነሱ ከካይድ ስለዘይከኣለ መብዛሕትኦም መሳርሕቱ በብሓደ ክገድፍዎ ጀመሩ ንሹግ ኣብ ፓርቲ ሃሪሞሞ ሽዱሽተ ኣየት ድማ ኣብ ነብሱ የተውሉ እንተኾነ ዕድል ገይሩ ኣምቡላንስ ረኺቡ ናብ ሕክምና ኸይደ ምስ ሓበወየ ድማ ንፖሊስ ክንምሕባር ሹግ ባዕሉ ብኢዱ ከኣትዎም ይወሲኑ 2015 መለስያት ብመኪና እንዳኸዱ ከለዉ ብዙሓት ጋንግስተራት ነታ ማኪና ተወኪሶምላ ሃደሙ ንጽባሒቱ ድማ ሓደ ሰብ ከም ዝመተ ምስ ተረጋገፀ ፖሊስ ንሹግ ናይት ክደልይዎ ይጎዩ ነበሩ ሹግ ናይት ድማ ንጽባሒቱ ባዕሉ ንፖሊስ መፅኡ ኢዱ ሃበ ኣብ ፍርዱ ድማ ን28 ዓመታት ክእሰር ተፈሪዱ ክቡራት ኣሕዋት ነዛ ቪድዮ ተፈቲኹማ ላይክ ግበሩ ሳብስክራይብ ኣይትረስዑ ብኻልእ መዓልቲ ብኻልእ መደብ ክሳዕ ንረኸብ ሰላም ቅነ ኣብ ዘለኹሞ ሙሉእ ጥዕና ይምነየልኩም